ናይ መጀመርያ ግጥምኻ ኣብ ማሕበር ትያትር ኣስመራ፣ ኣስላማይ ክስታናይ ወዲ ቆላ ደጋ፣ ምኽሪ ጸላኢ። ኣይንሃቦ ዋጋ፣ ብስነ ጥበበኛ ኣቶ ብርሃን ሰጊድ እተዘየመ ካዚኣ እያ። ከመይ ነይሩ እቲ እዋን? ኣብ ገለ ዕላልካ ከም ዝሰማዕክዎ ናይ መጀመርያ ምዃና እየ ዘይፈለጥኩ ነይረ እምበር፣ ስነ ጥበበኛ ኣቦና ኣቶ ብርሃን ሰጊድ ነቲ ግጥሚ ጽሒፍካ ምስ ሃብካዮም ኣዝዮም ከም ዝተሓጎሱን ከም ዝፈተውዋን ዕሊልካ ነይርካ። ኣዕልለኒ። እወ፣ ኣቶ ብርሃን ሰጊድ፣ ኣነ ጋሻ ስለ ዝነበርኩ ማታ ኣብቲ ግዜ እቲ፣ እቲ ግጥሚ ክሳብ ክንድቲ ማለት ክብደት ዘለዎ ግጥሚ ከም ዝጽሕፍ ዝፈልጥ የለን። ሕጂ ነዛ ግጥሚ እዚኣ ጽሒፈ ንኣቶ ብርሃን ሬስፔክት፣ ብዙሕ ኣኽብሮት እዩ ነይርና ኣብ ልዕሊኦም። ክንገልጸሎም ከለና እውን ምስቲ ዕድመይን ምስቲ ዕድሚኡን ኣዛሚደሲ ሕራይ ይብለኒ ዶ ይብለንን እናፈራህኩ እየ ገሊጸሉ ማለት እዩ። እወ። ግን ተቐቢሉ ኣንቢብዋ ብጣዕሚ ተሓጒሱ። ድሓር ምስቲ ኩነታት ናይ ሰውራን ገለመለን እቲ ስምዒት ናይ ሰብ ስለ ዘሎ፣ እወ። ነቲ ስምዒቱ ትትንክፍ ኮይኑ እውን ረኺብዋ ንሱ። ኣስላማይ ክስታናይ ወዲ ቆላ ደጋ፣ ንምኽሪ ጸላኢ ኣይተሃቦ ዋጋ፣ ኣይተሃቦ ዋጋ፣ ከይትኾን ዕዳጋ። ኣይ። እውነት ናይ